ሰላም ተኸታተልቲ ማኪ ሚድያ ንሎማዓንቲ ሕፅር ዝበለትን መምሃሪትን መሳጢትን ዝበልኩ ዋዛንታ ሒዘልኩም ቀሪበ ኣለኹ ሰናይ ምክትታል። ወዲ 3 ወርሕን ወዲ 30 ዓመትን ሰብ ክትቀትል እንታይ ይፍልልዩ? ናይ ብርዒ ሹማ ራሄል ንበላ ምስ ራሄል ኣብ ሓደ ቦታ ይሌላና ዕድሚኣ ኣብ 38 ነቢላ ትርከብ እያ። ሌላና ናይ ሓፂር ጊዜ ነይሩ። ሓደ መዓልቲ ድማ ንራሄል ኣብ ሓደ ቦታ ይረኽባሞ። ራኪ ሰላም ድዩ ከመይ ኢለ ሰላምታ ይቕርበላ። ንሳ ግና ኣይሰማዕትንን ጥራሕ ዘይኮነስ ምሳይ እውን ኣይነበረትን። ደጊመ ራኪ በልኩ ሕጂ እውን መልሲ የለን። እምበር ዱኸ ንሳያ ብምባል ናብቲ ንሳ ጠጠው ኢላቶ ዝነበረት ቅርብ ኢለ ረእኽዋ ብርግፅ ራኪያ ነይራ። ብጣዕሚ ብምስንባድ ደሓን ዲኺ ደኣ ደጋጊመ ፀዊዐኪ ክትሰምዕኒ ይኽኣልክን በልክዋ። ይቕሬታ ፊቡ ሓፍተይ ኣብ ሓሳብ ኣተይ ፀኒሐ ኣይሰማዕኹኽን ከመይከ ደሓን ዲኺ ተጣፊእና ህውኸውኽ ኢላ መለሰት መልሲ። ካባይ ጋይ ተጸበይት ድማ ኣብ ሓሳብ ኣጥሒላታ ዝጸንሐት ወረቐት ኣረከበትኒ። ብምግራም ናይ ምንታይ እዩ ደኣ ራኪ ሓፍተይ በልክዋ። ፌቡ ሓፍተይ እንታይ ይብለሎ ባ ንገርኒ እቲ ቋንቋ ክርድአኒ ከኣለን በለትኒ። እታ ዝሃበትን ወረቐት ምስ ረእኽዋ ስእሊ ናይ ህፃናትን ቁሩብ ጽሑፍን ዝሓዘለ እዩ ነይሩ። ኣነ ድማ ገምጢለ ምስ ረእኽዋ ወላ ሓደ ግዳስነት ከም ዘይብላ ረእኽዋ። ናይ ህፃናት ቆፀራ ሕክምና ወረቐት እያ ነይራ። ኣበይ ዲኺ ረኺብክያ ሕቶ ቕረብኩላ። ኣብዚ መንገዲ እየ ወዲቓ ረኺበያ። እቶም ቆልዑ ምስ ረኣኹየ ክሪኣ ፀኒሐ እንዳበለት ክትነብዕ ተዓዘብክዋ። ደሓን ዲኺ እንታይ ኮንክ ደኣ ትበኺለኺ ኢለ ሰንቢዳ ሓተትክዋ። ኣነ ደኣ እንታይ ከዘየብከለኒ ኣነ ርግምቲ ዘይበኸኹ ደኣ መንክበኪ ኖራኪ ሓፍተይ ካብ ብኽያት ዋላ ሓደ ዝርከብ ነገር የለን። እንታይ እዩ ትጸገም እንታይ ኾንኪ ራኪ ዋላ ሓደ ተይተዛረበት ዓይነ ዓይነይ እንዳጠመተት ስቕበለትኒ። ኣነ እውን ካብ ምጥማት ሓሊፈ ዘውፃኽዎ ቃል ኣይነበረን። ንሳ ብንብዓት ገጻት ሓፂባ ኣነ ድማ ፍዝዚለ ካብ ምጥማት ወፃኢ ዝገብሮ ጨነቐኒ። ራኪ ሓፍተይ እንታይ እዩ ትጸገም ንዕሞ ኣብዚ ኾፍ ንበል እንታይ ኾንኪ ኣዕልል እንበልክዋ። ኦኬ ክዕልለኪየ ግን ቅድሚ ምዕላለይ ሓደ ነገር ክብለኪ ኣፍቅድለይ ሕራይ ጸገም የለን በልክዋ። ፌቡ ሓፍተይ ካብ ህሊናኺ ድቃስ ኸልአክ ነገር ምግባር ተጠንቀቒኺ በለትኒ። እንተ ኣነ ካብ ፈጠጥ ኢልካ ምጥማት ወፃኢ ዝበልክዋ ኣይነበረን። ብዝኾነ ናብቲ ኸዕልለኪ ዝበልኩ ኸኣቱ ኣነ ናብዚ ዓዲ ቅድሚ ምምፅአይ ኣብ ስዑድ ዓረብ ንውሕ ንዝበለ ዓመታት ተቐሚጠየ። ኣብቲ ዓዲ ምስ ሰብኣየየ ነይረ። ሕይወት ስደት ከምቲ ትፈልጥያያ ብፍላይ ከዓ ናይ ስዑድ ዓረብ ሕይወት መጀመርያ ናብቲ ዓዲ ምስ ኣተና ብጣዕሚ እዩ ከቢዱና። ድሓር ግና እንዳለመድናዮ ኺድና ምስ ሰብኣየይ ዝበዛሕ ጊዜና ኣብ ስራሕና ንውዕል ነርና። ከምዚ እንዳበልና ንቕጽል ነርና። ሓደ መዓልቲ ድማ ንሰብኣየይ ከምዚ ኽብል ሓደ ሓሳብ ኣቕረብኩሉ። ሕጂ እዚ ዓዲ እንዳለመድናዮ ስለ ዝመፃና ቆልዓ እንተወለድና ከመይ ይመስለካ በልክዎ። ንሱ ግን ነቲ ሓሳብ ኣይተቐበሎን። ኣብዚ ዓዲ ኣይኮነን ቆልዓ ሒዝካ ንውልቅኻ ኸማን ከቢድ እዩ በለኒ። ኣነ ኸዓ ሓቁዩ ብማል ተስማዕማዕኹ። ከምዚኢልና ድማ ቆልዓ ንኸይንወልድ መከላኸሊ ጥንሲ ይጥቀም ነይረ። ሓደ መዓልቲ ግን ዘይተጸበኽዎ ነገር ኣጋጠመኒ። ናይ ዴታተይ የቋርጽ እሞ ኣነ ድማ ብቕልጡፍና ሕክምና ኸይደ ምርመራ ይገብር። ሓኪም
أنست خمس خونكو نجرني زي تتصبخو سلا زخونني بطعمي يا سنبيدا نسبقايا اتنجر أقاتمون نخمزلو نجركو نسوون بطعم سنبدا زقبرو طفأني بناي كلتينا سممع خا اتتنسي نخور تسمع معنا دحر قل عامتات كا نابز هاجر مزعنا أبز عدقن قل عخن ولد كم زلنا كلتينا تسمع معنا ذهب هياب قتيلس كالي هياب يتقبل لخو ناتي سيجر مكيو إلى حجون كتبك جمرت انتاي كم زحزني سق إلى تأمت كوا انت أنا بعد كا في بحفتي كساو حجي ولادي باللين كل دي كالكون ساعي خا ولاد سلازي ولدنا آتيو متجخجاخ كوينو سرحو بتعمدن جيزاتني أجوخ رحيل حفتي ولادكو هيا فتاريو أبتان زفقادا خا كهباكيو نأملاخ زسانو ولا حدا نقريلن نسخت راح أب أملاخكي زي قد الأمنات يهلوكي كل جزاء بتسألوت مس أملاخ ركبي حالخي ما تسألوت تحاسبي أملاخ كا تسألوت كسامعو تمنيتكي يهابكي في بحفتي نهاجري تمليسا ما تسألوت كحتساب حساب نيرني كن نهاجري كملس أي كألنيا أبزخ عيلن تسأجميلن أنا زمت أخوولو أبجزا كم تسألكي يلا كترجاجا كم زلوا نجركوا هيوان قاب حفتنا راهيل انتاي تماهيركي بفلاي دما أبسد الزلخي صباح نقهو فردخن السخنبر ساب أيكيوخن أديخي منم سباي حتى تلكن كاحجي صبو جيرك حسابي صباح انت نبيخي ترقم يبلون أملاخ زهبك هياب عير لين نجيلكي قاتلك خطابك عي ولاد زي حبكاني أنت أملاخ انت يدو بدل نيرو نيجو نابلكي كتنبعي أيت أبقالكنيو نبعات حرقز كي يخون نبعاتكي مس أملاخ نبعاس ترقم يبلون أبقب دخزلو حزان كتسدن كاللخي ود 30 عامت سب تقتل خمزلخ ذكري اتمنتاي بعين أملاخ كل حدايو بتاناي صباح سمياوي تفردي قريبكي قتالي تسوكي تبهالي كاب حجي أتبك حسابي بقوال وكيلة سلز صحافكو أودات أيو كلاكومن مالتي كونن يحواتي نغلاتنا زقبا حسابيو ناب كل نحواتنا كبتصح شير بلوا صحافيت فيبن ترخيت ماكدا سلام تخطاتلتي ماكي ميديا لما أنتي حزالكم قريبا زنبركو نزي مسل نيرو أبزي channel حساب رئيتو انتدأ أهلكم أمناي كومنت مزحف بوتا حسابكم كتكد فليت خليكم ناس channel حدشتين دحرد أهلكم سابسكرايب قروو لايك شير كي ترسعوه يغني لي سسنايو نعاهم